غامو سناي نجر كير كان لي خام كير كان لي غامو عبي نجر كير كان لي غامو سناي نجر كير كان لي خام بيجي زي بموتا عايزوسني خا بيجي زي بموتا عايزوسني خا كله مسكانة خا كنك قريبكم كوريو نسرح دا كان فريت بتكون سجبر كايو نادر عربة كغطري كالكون بمسكانة دمريمة سجبر كالي نادر كير كان لي غامو عبي نجر كير كان لي غامو سناي نجر كير كان لي خام كير كان لي غامو عبي نجر كير كان لي غامو سناي نجر كير كان لي خام كب سمر ليتي سوير كاني غا كب سمر ليتي سوير كاني غا كله مسكانة غا كنك قريبكم كوريو نسرح دا عافي مسكفتكم سجبر كايو نادر عربة كغطري كالكون بمسكانة دمريمة سجبر كالي نادر عربة كغطري كالكون بمسكانة دمريمة كير كان لي غامو عبي نجر كير كان لي غامو سناي نجر كير كان لي خام كير كان لي غامو عبي نجر كير كان لي غامو سناي نجر
مسكنا أملاخنا يكون آمين حاولنا على أملاخ ده تدلوا خلوا زي أبي هريم مسكن ده نمهر زلنا حسب أملاخنا عنا نتايو تمال سنبت مهرنا نتايو حسب أملاخنا عنا نتايو سنايو كل جزء زي أبي هريم مسكن آمين تكلمنا زي مزمور زي خنزم رأينا مود إحنا كلام لكن حل فينا يسوع قوي تايو حسب كذا لو كان عاي آمين تقدم يتزمرنا عتوي زي أبي هريم مسكن مس كلام الله متان خدلنا سان دغ ماينا زي أبي هريم بارك آمين حسب كذا لو كان عاي أخذت يزلو كان نقال أملاك خبزنا نبل دحاري كجت السنة زمرنا تبدو آمين هاليلويا اسكت على عيد الجابر اسكت الموسيقى كزلو كان عاي سناي تراي برخت زلو كان عاي برخت تراي حسب كزلو كان انتي تراي سناي تراي برخت زلو كان عاي برخت تراي حسب كزلو كان عاي سناي تراي تيزل اسمعني سناي تراي سناي يزلو كان عاي سناي تراي برخت يزلو كان عاي برخت تراي برخت يزلو كان عاي سناي تراي يزلو كان عاي برخت تراي آها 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 ليت بقتري إن كم سكناي إن كم سكناي إن كم سكناي نقرات كله كبر يسوس كبر يسوس ولا يوقع يمسح إن كم سكناي إن كم سكناي نقرات كله كبر يسوسي كبر يسوسي كبر يسوسي حسب كزلو كان عاي سناي تراي برخت يزلو كان عاي برخت تراي بدم كزلو كان بقلل تاسكي سناي تراي برخت يزلو بتاقعيد اسكن እግዚአብሔር حسب كزلو كان عاي سناي سناي كزلو كان عاي رغت وقاتي خمسكنك كفيت كالي دك صدقها وقاتي سمكا خدس حدش مسكانا بأبي تنبر وقاتي خمسكنك كفيت كالي دك صدقها وقاتي سمكا خدس حدش مسكانا بأبي تنبر እግዚአብሔር አምላክን አስተመስገን ይሁን። እግዚአብሔር ለሙን ዓና ሰናይ ሓሳብ እግዚአብሔር ለሙን ዓና ጽቡቕ እዩ ምኽሪ እግዚአብሔር ለሙን ዓና ሰናይ እዩ እስኪ ንጎይታ ክብሪ ንሃቦ ሃሌሉያ
هاليلويا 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 زلالماوي قدوس እግዚአብሔር አምላኽና بمنفس قدوس أبيلك أما أخذنا سلزلخا نمسكنا كالونا እግዚአብሔር حساب كان أنا صبق سناي دحان سلزخونه بيسوس كريستوس سم سلتتحاسب لنا كل حساب صبق سناي نخبره كالونا نمسكنا كالونا لعل نبلا كالونا نودسكا ألونا እግዚአብሔር ንስኻ ዓቢኻ ስምካን ዘላለም ብሩኽ ይኹን እግዚአብሔር ንስኻ ሰናይኻ ስምካን ዘላለም ብሩኽ ይኹን እግዚአብሔር ንስኻ ስልጡን ኢኻ ስምካን ዘላለም ብሩኽ ይኹን ስለዝነበረና ጽቡቕ ናይ ኣምልኾ ግዜ ብጎይታ ብኢየሱስ ክርስቶስ ስም ንባርኸካ ኣለና ሕጂ ድማ እግዚአብሔር ህዝብኻ ቃልካ ክሰምዕ ተኣኪቡሎ እሞ ካብ ሰማይ ካብ ኣርያም ካብ ጽዮን ቃልካ ክትለቅቕ ብኢየሱስ ስም ንጽልይ ኣለና እግዚአብሔር ኣቦ ኣብ ህይወትና ለውጢ ዘምጽእ ኣብ ማሕበርና ለውጢ ዘምጽእ ኣብ ምድርና ለውጢ ዘምጽእ ህያው ቃል ኣብ ማእኸልና ክልቀቕ ብኢየሱስ ክርስቶስ ስም እጽልይ ኣለኹ ዘላለማዊ ቅዱስ እግዚአብሔር ኣምላኽና ቃሉ ልኢኹ ፈወሶም ካብ ጉድጓዶም ድማ ኣናገፎም ጽሑፍ እሞ እግዚአብሔር ንፈውሲ ዝኸውን ቃል نمدحان زخون قال نمصناعن امنتن زخون قال نلوطي زخون قال اما خلنا خلقق بيسوع كريستوس سم نصلي علينا እግዚአብሔር አቦ በነገር ሁሉ ንስኻ خبر በነገር ሁሉ ንስኻ ተመስገን በጌታ በኢየሱስ ክርስቶስ ቆሽም አሜን እግዚአብሔር ይመስገን እግዚአብሔር አምላኽና ስሙን ዘላለም ብሩኽ ይኹን ከመይ ቀኒኹም እንደሓን ቀኒኹም ኢየሱስ ክርስቶስ ጌታ እዩ እግዚአብሔር ይባረክ ዝሓለፈ ሰንበት እግዚአብሔር በቃሉ ተዛሪብና ነይሩ ብዛዕባኻ ክቡር ነገር ተዘርበ ዝብል ኣርእስቲ ሒዝና ተዘራሪብና ነርና እግዚአብሔር ይመስገን لمون ناتو مقصلتا اينا خنرئي اتمبغسي مريح طقسنا مزمور داويت 87 كاب فقد حدا كساب فقد سدسته خخوني اتي صحف كمزي زبل مسرتا اب قدسات اخراناتي مو እግዚአብሔር ካብ ኩሉ ደጌታት ያዕቆብ ንጽዮን የፍቅር أتي كتما يروشاليم بزعباخي كبر نجر تزارب እግዚአብሔር يمسكن زحلف السنبت እግዚአብሔር بزعبانا كبر نجر تزاري بنير آمين آمين ده اسكي እግዚአብሔር بزعباي كبر نجر تزاري بالله زبل سب هاليلويا هاليلويا እግዚአብሔር يحواتي كم تنصيون أفكيرو بزعبال صيون بزح نجر زتزاربه كمودما نعنا كمولك آمنتي نبحمرنا دما كماماني البتخرسيان እግዚአብሔር بزح كبر نجر انتي غير الله تزاريب الله እግዚአብሔር يمسكن نمحبر آمانيل تراي دايكونه نبتخرسيان آمانيل تراي دايكونه نتا أمولو عالم زلا ناي كريستوس إيسوس بتخرسيانن نتوم أمولو عالم تزرقيهم زلو بسم أملاخ زتتصوعو كريستيانات آمنتي እግዚአብሔር كبر نجر تزاريب الله እግዚአብሔር يمسكن آمين سلازي እግዚአብሔር بزعباخي كبر نجر تزاريب الله زبل أرأست حزنا خنزرارب كلنا اتحمرت ملوخدو ازيو كم محبر كزارب كله نمحبر عمانيل ترايا يكونن كملكت كم ولك آمنتي كزارب كله نعنا ترايا يكونن كملكت نتوم بسم يسوع كريستوس آمينهم داقم زتولدو أب كل خرنا عالم فحيلم زلو كريستيانات آمنتي زملكتن كلها እግዚአብሔር يمسكن سلازم بار እግዚአብሔር نصيون أفكيرو وابزعبا بزح كبر نجر تزاريبو نعنا سلازفكرنا دما بزح نجر تزاريبو الله እግዚአብሔር يمسكن كابتشعو زرعنا يو قالخ تأكس እግዚአብሔር سي كميلي بزعبانا كبر نجر تزاريبو زبل حطون انترا تلعيلو እግዚአብሔር በመንታ ገሩ በቃሉ ገሩ በዛባና خبر ነገር
تزاريب الله إننا نيرنا أما صحف قدوس تراي 350 زخون قال تسفى نفس وكف أماني زملكت እግዚአብሔር ዝተዛረቦ ነገር አለ ስለዚህ በአር እትብዛዕባኽን ብዛዕባኻን ብዛዕባ ሁላትና እግዚአብሔር ዝተዛረቦ ክቡር ቃል ተስፋ ካብ ቃሉ በመንፈስ ቅዱስ አቢልና መርሚርና ፈትሽና ክንፈልጦ ከም ዝግባአና ሪኢና ነርና አቀለ ስለዚህ እግዚአብሔር ብዛዕባና ክቡር ነገር ዝተዛረቦ ክንፈልጥ እንድሕር ኮይኑ ቃሉ ምብላዕ ከድልየና እዩ ንቃሉ ምፍላጥ كدلينا أيو كم تهاوريا باولوس زبالو قال كريستوس بكل طبب مليئو يحضركم سلازم بار እግዚአብሔር بزعباكم زتزاربو خبر قال اذنتني لخنغركم حجي ايدليننيو كاب قالو بمنفس قدوس ابيلكم مرميركم فتشكم كتفلطوا يغباكم امين امين دا كبرن ويتا ياسوس يكون نزيو مصحف قدوس تصحيفلنا زلو እግዚአብሔር ንዓና ዝሓሰቦ ሐሳብ ክንፈልጥ እግዚአብሔር ንዓና ዝመደቦ መደብ ክንፈልጥ እሞ ክንአምኖ ምስአመናዮ መታን ክጠቅመና መጽሐፍ ቅዱስ ተጻሒፉ ኣብ ኢድና በጽሕሎ ስብሓት ንሽሙ ይኹን ክብርን ጎይታ ኢየሱስ ይኹን ካብቲ ሽዑ ዝረአናዮ ኣገደስቲ ሰለስተ ነጥብታት ክጠቅስ እሞ ናብቲ ናይሎም መዓልቲ መልእኽተይ ክሰግር እየ እቶም እግዚአብሔር ብዛዕባ ገዛእ ርእሶም ዝተዛረቦ ክቡር ቃል ፈሊጦም ብዘይ ቅድመ ኩነት ዝቕበልዎ ኣመንቲ ቀዳማይ ኣብ ህይወቶም እንታይ ኸውን ኢልና ነርና ሕቶይ ኣብ ሓደ ሰሙን ክትርስዑ መቸም ኣይፅበየኩምን ዘዘክር መንፈስ ኣምላኽ ምሳኻትኩም ኣሎ እግዚአብሔር ይመስገን እታ ቀዳመይቲ ነጥቢ ኣብ እምነት ይጸንዑ የሕዋተይ بأمنت نجزيابير أملاح كنس مرون ترى أخوينو تجزيابير زدالولنا بركت بأمنت كنقبل ومخن ورس ترى أخوينو تجزيابير بزعبانا استزاربو كبور قال بزي قدم خنت كماريام آمين يخون الليل نحن نقبلهم زلنا زحلف أوان رئينا نيرنا تقاليتي أقداسيت نتبدم ما أتوم እግዚአብሔር ብዛዕባ ርእሶም ዝተዛረቦ ክቡር ቃል አሚኖም ዝቅበልዎ ካብ ኩሉ ዲያብሎስ ዘዳልዎ ክፉእ መፈንጥራ እንታይ ገብሩ የምልጡ የሕዋተይ እግዚአብሔር ኣብዚ ዘመን እዚ ካብ ዝኽፉእ ዘመን ዘምልጡ ወለዶ ከተንሲ ይደሊ ኣሎ ዘምለጡ ወለዶ እግዚአብሔር ይመስገን ሎሚ ንሕና ምስቶም ዘምልጡ መታን ክንከውን እግዚአብሔር ዝተዛረቦ ክቡር ቃል ተስፋ አጽኒዕና ክንሕዝ ይግባአና እታ ሳልሰይቲ አገዳሲት ነጥብ ድማ እንታይ ትብል ነራ እታ አምላኽ ንኣታቶም ኢሉ ዘዳለዎ በረኸት ወይ እግዚአብሔር ዝኣተወሎም ተስፋ ይወርሱ እቲ ሕመረት መልእኽቲ ኣብዘን ሰለስተ ነጥቢ ዘተኮረ እዩ ነይሩ ቤተ ክርስቲያን ኣብቲ እግዚአብሔር ዝተዛረባ ጽኒዓ ከምቲ ንሱ ዝደልያ ኮይና ክትነብር እንተደኣ ኮይኑ ብዛዕባኣ ዝተዘርበ ክቡር ቃል ክትፈልጥ ጥራይ ደይኮነ ክትሕዝ ከም ዝግባኣ ኢና ንዛረብ ዘለና ከምኡ ልከኣመንቲ ድማ ከምኡ ተኻልኣይ ነጥቢ ድማ የሕዋተይ ዘለናዮ ዘመን እንተደኣ ርኢናዮ ብብዙሕ መልክዑ ኣዝዩ ክፉእ ዘመን እዩ ናብቲ ናይ መጨረሻ ጊዜ ካብቲ ማሊ ሎሚ እናቀረብና ኢና ንኸይድ ዘለና ስለዚህ ኢሉ ናይ እግዚአብሔር ቃል ከምቲ ሑፍ ካብ መፈንጥራ ሃዳናይ ተምልጥ ከምኡ ድማ ንስኻን ርእስኻ እንታይ ግበር ኢሉ ኣድህን ካብ ብዙሕ ነገራት ከነምልጥ እግዚአብሔር ብቃል ገይሩ ይዛረበና ኣሎ ስለዚህ ሰሎሞን ሓውና እንታይ ኢሉ ዘርኢ ጻድቃን ገና እንታይ ክገብሩ እዮም ከምልጥዮም ከመይልካ ኢኻ ተምልጥ ብጽድቂ ከመይልካ ኢኻ ተምልጥ ብቅድስና ኣብ ጽድቅን ቅድስናን ኮንካ ካብቲ ዲያብሎስ ዘዳለዎ መፈልጥራ ከተምልጥ ትኽእል ኢኻ ምክንያቱ መድሓኒና ኢየሱስ ክርስቶስ እንታይ ኢሉ ገዛእ ዝዓለም እዚኣ ይመጽእ ኣሎ ኣባይ ምንም ነገር የብሉን ኢሉ ናይ ጸላኢ ንብረት ዝጓሓፈ ሰብ ንሱ እንታይ ይገብር يملت هاللويا
تسالساي نطب دما እግዚአብሔር ዘዳለወልካ በረከት እንታይ ትገብር ትወርስ ስብሓት ንሽሙ ይኹን ናይ እግዚአብሔር ቃል ዝነገረልካ ዘሎ ሎሚ መታን ክትወርስ ይበልዎ በንኹም ዘሎ ሰብ እግዚአብሔር ይመስገን እግዚአብሔር ይመስገን እምበኣር ንውልቅናን ንቤተ ክርስቲያንናን ዝተዛረቦ እግዚአብሔር ክቡር ዘረባሪኢና ነርና ሎሚ ድማ እግዚአብሔር ነተሓዲግና ያ ዝመጻና ምድሪ ዝተዛረቦ ክቡር ነገር ክንሪኢና እግዚአብሔር ንሃገር ይዛረብ ዶ መስለኩም እግዚአብሔር ንውልቅ አመንት ጥራይ አይኮነን ዝዛረብ እግዚአብሔር ንቤተ ክርስቲያን ጥራይ አይኮነን ዝዛረብ እግዚአብሔር ንሃገርውን ይዛረብ ንምድርውን ይዛረብ እግዚአብሔር ይመስገን አብ ኤርምያስ 22 ፍቅዲ 29 እንታይ ኢሉ አታ ሃገር ቃል እግዚአብሔር እንታይ ግበሪ ስምዒ هو برجلس إرمياس 22 أتهاجر قال እግዚአብሔር እንታይ ግበሪ ስምዒ ቅዱሳን ሕዋተይ እግዚአብሔር በብዙሕ መንገድን በብዙሕ ነቢያትን ገይሩ ብዛዕባ ምድርና ዝተዛረቦ ነገርውን ኣሎ እዩ ክንደየኖት እግዚአብሔር ብዛዕባ ምድርና ከም ዝተዛረበ ሰሚዕኹም ኣለኹም እዳውኩም አርዩኒ እግዚአብሔር ብዛዕባ ምድርና ተዛሪቡሎ እግዚአብሔር ይመስገን ሎማዓንቲ ንዑይና ክንርኢ ዘገርም እቲ እግዚአብሔር ንምድርና ዝተዛረቦ መልእኽቲ ዝተዛረቦ ክቡር ነገር ቅድምና ጽነት ይኹን ድሕርና ጽነት ነታ ምድሪ ብዘይፈልጡ ሰባት ገይሩ ተዛሪቦት መልእኽቲ ክሳብ ትማሊ ድማ ከምቲ እግዚአብሔር ዝበሎ ይኸውን ጸኒሑ እግዚአብሔር እንታይ ኢሉ ይኸውን እግዚአብሔር እንተ ተዛሪቡ ይፍጸም እግዚአብሔር እንታይ ይልካ ዓወይ እግዚአብሔር እንታይ ይልኪ ኣብ ህይወትካ ከይተፈጸመ ይተርፍኒ አሜን አሜን ዶ ምክንያቱ እግዚአብሔር አይሕሱኒ ሰብ አይኮነን አይጣዓስን ድማ እዩ ወዲ ሰብ አይኮነን ተዛሪቡ ይገብር አሚሙ ይፍጽም ኣብ ቃሉ ጸኒዑ ዝነብር ክእመን ዝግብኦ እሙን አምላኽ እግዚአብሔር ጥራይ ሕዋተይ ሃሌሉያ እግዚአብሔር እስክንበል ክትእመን ዝግብአካ እሙን አምላኽ በይንኻ ኢኻ አሜን እግዚአብሔር ይመስገን ገለ ካብቲ እግዚአብሔር ንምድርና ዝተዛረቦ ክጠቅስ እየ ሕመረት መልእኽተይ ንሱ እዩ እግዚአብሔር ይመስገን መንፈሰይ ኣብታ ምድሪ ከፍስስ እየ ዓቢ መንፈሳዊ ምንቅቃሕ ድማ ክኸውን እዩ ልቢ ብዙሓት ናባይ ክምለስ እዩ ነታ ምድሪ ናይ ጽድቅ ደሴት ክገብራ እየ ጎደናታታ ጎደና ህያዋን ተባሂሉ ክስመዕ እዩ ድሑናትን ጻድቃናትን ዝነብሩላ ምድሪ ክትከውን እያ እዚ ቃል ዮሴፍ አይኮነን ቃል እግዚአብሔር ነታ ምድሪ እዚ ነገር እዚ ተዛሪቡዋ ካሊ እግዚአብሔር ንምድርና ዝተዛረቦ ነገር ንህዝባ ክባርኾ ኢሉ ንህዝባ ከዕብየ ኢሉ ካብ ኩሉ ኹርናዓት ዓለም ናብታ ምድርቲ ዝውሕዙ ወጻእተኛታት ክበዝሑ እዮም ኢሉ يحواتي مدرنا كاب እግዚአብሔር ተስፋ ዝተቀበለት ምድሪያ እግዚአብሔር ብዛዕባኣ ክቡር ነገር ተዛሪቡ ኣሎ እዩ ግናና መልእኽትና ክንመለሲና ሕጂ እግዚአብሔር ብዛዕባ ጽዮን ዝተዛረቦ ካልእ ብዙሕ ነገር ነይሩ ጽዮን ብዛዕባ ርእሳ ትብሎ እንትነብሮን ድማ ካልእ يحواتي እግዚአብሔር ንምድርና ዝተዛረቦ ክቡር ነገር እዚ ሕጂ ብእዝንና ሰማዕናዮ እዩ ምድርና ተሓልፎ ዘላ ምድርና ኮይናቶ ዘላ ነገር ግን ካልእ
እግዚአብሔር ደስተጋጋ ይመስለኩም አመን ዳልት ጌጋ እግዚአብሔር ብዛዕባ ጽዮን ብዙሕ ክቡር ነገር ክዛረብ ከሎ እግዚአብሔር ኣይተጋገየን ፍጹም ጻድቅ አምላኽ ከምቲ ኣብ ዙርያ ኢየሩሳሌም ኣኽራን ዘሎ እግዚአብሔር ካብ ሕጂ ንዘለዓለም ኣብ ዙርያ ህዝቢ እዩ ኣነ ምሳኺ እየ ብጽድቂ ክትጸንዒ ኢኺ ትፈርሕዮ ነገር የብልክን ንኣኺ ክወግኣሉ ዝተሰርሐ ኣጽዋር ኩሉ ኣይክጠቅምን እዩ ኢልዋ ነይሩ ንጽዮን ጽዮን ግን ዘገርም ዘረባ ክትዛረብ ከላ ርኢና እያ ኖ ከምኡ ይኮነን ኢላ ንስኻ ራሕ ሓቢልካ ረሲዕኻኒ ኣንታ ጎይታ ሓዲካኒ ኢኻ ኢላቶ እግዚአብሔር ነቲ ዝተዛረቦ ነገር ከምዝ ገብሮ ከረዳኣ ከሎ ንጽዮን ሲንታ ኢልዋ ስምዒ ኢልዋ ኣደዶ ንውሉዳ ክትሓድግ ይኾነላ እዩ ምናልባሽ ኣብ ጽንኩር ኩነት ንወዳ ተሓድግ ኣደ እኳ እንተተረኽበት ኣነ ግን ኣብ ኢደይ ወቂጠክ እየ ኣይ ክሓድገክን እየ ዕሽሽ ኣይክብለክን እየ ቀፅርታተይ ኩሉ ሳዕ ኣብ ዙርያኺ እዩ ስለምንታይ ከምኡ ትብል ኢልዋ ልክዕ ድማ ንሕና ኣሕዋተይ በዛ ዓይነት መንገዲ እዚ ንነብር ኣለና እግዚአብሔር ንምድርና ዝበሎ ካልእ እታ ምድሪ ተሓልፎ ዘላ እቲ ህዝቢ ዝነብሮ ዘሎ እናብራ ድማ ካልእ ኮይኑ ነዚ መልእኽቲ እዚ ካብ ቀዳማይ ነገስት ቀዳማይ ምዕራፍ ካብ 1 ክሳብ 4 ዘሎ ታሪክ ኣተኣሳሲረ ክገልጾ ክፍትነ ምስ ግዜና መታን ክንከይድ ንምጽላይ ክጥዕመኒ ምድሕራይ ቀዳማይ ነገስት ቀዳማይ ምዕራፍ ካብ ፍቅዲ 1 ክሳብ 4 ዘሎ ታሪክ ኣብ ገዛና ነንብቦ ኣነ ግን ገለ ነጥብታት ካብኡ እናውጻኹ ገለ ሓሳብ ከርእየኩም ክፍትነ ኣብዚ ጽሑፍ እዚ ከም እንሪኦ ንጉስ ዳዊት ኣሪጉ ኣገልግሎቱ ዝወዳኣሉ ግዜን ዘመንን ነይሩ ኣሪጉ ኣገልግሎቱ ወዲኡ ኣብ ዓራት ኮፍ ዝበለሉ ኣብ ዓራት ዝደየበሉ ግዜን ሰዓትን ነይሩ ስለዚ ብድሕሪኡ ናብ ዝፋኑ ዝመጽእ ሰብ ክህሉ ኣለዎ ብድሕሪኡ ናብ ንግስነት ክመጽእ ዝግብኦ ሰብ ክህሉ ኣለዎ ስለዚ እንታይ ኢሉ ንባትሼባ ብድሕረይ ኢልዋ ንጉስ ሰሎሞን ናብ ተናተይ ንግስነት ክመጽእ እዩ ናብ ዝፋነይ ድማ ክቕመጥ እዩ ኢሉ ኣብ ፍቅዲ 11 እስክንብበለይ فقد 10 سنة كيدكي نام نغوس داويت اتيخي وغويتا نغوس دسخا نغردكا بدحري ودخا سولومون كنغسيو نسو دما ابزفان كقمطيو إلكا محلكا لي اي نبركان سلامنتاي دا نغوس داويت نبات شيبا بدحريو ኣብ ንግስነት ዝቕመጥ ወዳ ሰሎሞን ምዃኑ እዚ ጥራይ ደይኮነ ድማ ነቲ ዝሃባ ተስፋ ክገብሮ እሙን ከም ዝኾነ ብማሕላ ከም ዘረጋገጸላ ኢና ኣብዛ ጽሑፍ እዚኣ ንርኢ ስለዚ ባትሼባ ሓደ ክቡር ተስፋ ካብ ንጉስ ተቐቢላ ኣላ ወዳ ሰሎሞን ናብ ንግስነት ከም ዝድይብ ናብ ዝፋን ዳዊት ከም ዝቕመጥ ከም ዝመጽእ ካብ ንጉስ ክቡር ተስፋ تقبل الله انتخونه ኣብ ፍቅዲ 5 ንድሕሪት ምልስ ኢልና እንተዳሪኢና እዮ ከምቲ ንጉስ ዳዊት ዝበሎ ከምቲ ንጉስ ዳዊት ዝተዛረቦ ከምቲ ንጉስ ዳዊት ዝኣዘዞ ዘይኮነስ በአንጻሩ ነገራት ክፍጸሙ ከለው ኢና ንርኢ አዶንያ ዝተባህለ ወዲ ሓጊት ናብ ንግስነት ክመጽእ ነገራት ኩሉ ኣጻፊፉ ከም ዝተንሰአ ኣብ ፍቅዲ 5 ንርኢ ልክዕ ምስ ናይ ጽዮን ዝመሳሰል ታሪክ ልክዕ ምስ ናይ ምድርና ዝመሳሰል ታሪክ ዳዊት ንባትሼባ ዝኣተወላ ክቡር ተስፋ
كالي إيو أبات شيبان أب إسرائيل زفت سمزول لدما كالي نجر سلمون نابنك سنة كمتس كوتاح النات تسبيت نا إسرائيل مراحي سلمون كخون تامدري النات تسبيت دنجت نجوس زي تزاربه نجوس زي عزوزه نجوس زي بلو أدوني آخنك قصيدة ملسي እግዚአብሔር ኣብ ምድርና ዝተዛረቦ ነገር ካሊእ እዩ እቲ እግዚአብሔር ዝተዛረቦ ነገር ደይኮነስ በአንጻሩ ነገራት ክፍጸሙ ድማ ንርኢ ኣለና ሎሚ ገለስኪ ክንጠቅስ ዓብዪ መንፈሳዊ ምንቅቃሕ ክገብር እየ ኢሉና ነይሩ ግናኸ بأنصار يزله أبعابي منفساوي ودكت نركب اللونه إذا ده يكون أنت حكي دشيت صدقي دحونات زنبر الله هاجر كجبر أيلوك زي أبيهر تزاريبو أتزفت أمزل الله خنتاي دحونات زتأفؤلا مدري ጻድቃናት ዝበርሱላ ምድሪ አመንት ክርስቲያናት ዝዳጎኑላ ምድሪ መንፈሳውያን አመንቲ ዘይ ትቅበል ምድሪ ኮይናላ እግዚአብሔር ደሴት ጽድቂ ክገብራ ምዃኑ ግን ተዛሪቡሎ ኣብ ኩሉ ኩርናዓት ዓለም ድሑናት ዝነብሩላ ሃገር ኤርትራ እያ ተባሂላ ክሳዕ ትፍለጥ እግዚአብሔር بس نجار زخبارة خامو خانو تزاري بالله قال እግዚአብሔር ንህዝባ خبارة خيدو ካብ كل خرنعات عالم دما نابتا مدرتي أزوحزو وصعتنياتات كبزحو ياميلو بأنصارو يزل حواتي بأنصارو لومي إرتراوي زي تسدد الهاجر انتدى عليا تكسس إرتراوي زي رجع عمدر انتدى عليا لومي تكسس እግዚአብሔር ግን ካብ ኩሉ ኩርናዓት ዓለም ናብታ ምድርቲ ዝውሕዙ ወጻተኛታት ክበዝሑ እዮም ኢሉ ተዛሪቡ ካብ ዓብዪ ጀሚርና ክሳዕ ንእሽተይ ነታ ምድሪ ጠንጢንዋን ሓዲግዋን رحرحوان خيد كله ينان رئيس لنا أبي دال موتجيجا أبي زياب هير ديوان حواتي أباد شيبا دينيرو تجيجا أب نجوس زجرميو نبي ناتان انتهي لوان باد شيبا يلوا نعسكي يلوا نجوس كيف لته أبزام مدرجة أزخون زول نجار أيشوا معهن دي خيلوا أيشوا معهن نقوس كبر نجار تزاريبو من بارو بزعباخي أنا ونسمع الله خيلوا كنا أخذت زخون زول نجار شيء انتاي مخانو أي تري إندي خزل لخي أي تسمع عندي خزل لخيلوا يا حواتي بتعمي يزقر من أنا نصحف زخم بواخل لكم أتزخون زلكوا بحشخ شخ زخون زل نجار أيكونن برأي لي سمع لي بفلات لي سبات أكيبو حرود حريدو أنا نقص ندابل كويو أدوني أزمة زل سلام انتهي بعد شيء بعد سمعتنا زنا جرزي سلام انتهي بعد شيء بعد رأيتنا زنا جرزي أبتا مدرتي أزف تصمزل في تصاميكو نبي ناتان نودخن نعخن زت في تصامي يفتصام الله كما يلكي ننبسخن نبس ودخن كتدحن خمزل لكي كمخركي نباي نعخب لا خلينا نري بتعمي يزقرم ننبسان نبس ودان زت في تصامي أبتا مدرتي أنا تفتصام خلو بعد شيبا أي فلتأتن بعد شيبا أي سمعتن بعد شيبا أي رأيتن سق
أبي نيرا باتشيبا أنت دايلكم منسي انتاين بلكا داويت أسر انتاين بلكا باتشيبا أبي نيرا أبتخل تمان يرابو أبتخل تمان يوتساتن أبتوش تخل تما خوينا أبتخل تما زفتسام زلو فتسامي فتسي ما يرايتون أنا خمس مثلني لكي شايان يرا باتشيبا زدك أساسب أي سمعني ناي طفعت أواج انت الزقوة جاب زام درزي أنت ندك اسم سمعنا له حبا قسلو حبا فوسي حواتي بتخرسيانا إيرترا سلازدك أسد أتخبور እግዚአብሔር ዝተዛረቦ ዘረባ ዝተቀበለቶ ንሳ ዝሰማዓቶ ንሳ እግዚአብሔር ሚስጥርን ምግላጻትን ንኻልእ ንማንም አይህብን እዩ ንደቂ እዩ ሚስጥር ምፍላጥ መንግስት አምላክ ለመን ተዋሂብሎ ኢሉ ቤተክርስቲያን ኤርትራ አብ ኤርትራ ዝኸውን ነገር እግዚአብሔር አብታ ምድርቲ አኽመድ ክገብሮ ዝመደቦ መደብ ክሰርሖ ዝደለየ ስራሕ እንታይ ምዃኑ ብዝርዝር ሓደ በሓደ ተዛሪብዋ ነጊርዋ እዩ አብታ ምድርቲ ዝፍጸም ዘሎ ፍጻሜ ግን እንታይ ምዃኑ ከምቲ ዝግባእ ዝረአየቶ አይመስለንን ከምቲ ዝግባእ ዝፈለጠቶ አይመስለንን ከምቲ ዝግባእ ዝሰማዓቶ አይመስለንን ምክንያቱ ምነቀሐት ነቢይ ናታን እንታይ ኢልዋ በልንዒ ኢልዋ ንነብስኽን ነብሲ ወድኽን ከተድሕኒ ናብ ንጉስ ኣቲኺ ነቲ ንጉስ ዝኣተወልኪ መብፅዕ እንታይ ግበርዮ ኣዘክርዮ ኢልዋ ለምሕዋተይ እግዚአብሔር ብቃሉን ብመንፈሱን ገይሩ ነቲ እግዚአብሔር ዝተዛረበና ክቡር ነገር ናብ ሕልፍኝ ኣቲና ከነዘክሮ ይዛረበና ኣሎ ናይ ሎም መዓልቲ መልእኽተይ እዚ እዩ ኣታ ናይ ኣምላኽ ሰብ ኣብዚ ግዳም እንታይ ትገብር ኣለኻ ኣብ ግዳም እንታይ ንገብር ኣለና ሓዋተይ ናብ ሕልፍኝ ኣቲና ከም ቤተ ክርስቲያንን ከም ኤርትራውያንን ንእግዚአብሔር ዝንገር ብዙሕ ነገራት እናሃለወና ኣብ ግዳም በጢልና ኣለና ሓዋተይ ኣብ ጎንኹም ንዘሎ ሰብ እስኪ ከምኡ በልዎ ኣብዚ ግዳም እንታይ ትገብር ኣለኻ በልዎ ንገርዎ ኣብዚ ግዳም እንታይ ትገብር ኣለኻ በልዎ ኣስምዕዎ ንገሮ ድገሙለይ ናብ ሕልፍኝ ኣቲኻ ንእግዚአብሔር ዝንገር ነገር የብልካን ከም ደቂ ሃገር ናብ ሕልፍኝ ኣቲና ንእግዚአብሔር ዝንገር ነገር የብልናን ረድኤት ካብ መንዲና ንፅበ ዘለና ሓዋተይ ኣኽራናት ኢሎም እስራኤላውያን ደይጠቅም ድምፂ ኣስምዑና ካብ ኩርባታት ረድኤት ምፅባይና ከንቱ እዩ ብሓቂ ምድሓን እስራኤል ካብ መን እዩ ዝመፅእ ሎሚ ነግረኩም ኣለኹ ናይ ኤርትራ ፈውሲ ካብ እግዚአብሔር እዩ ዝመፅእ ናይ ኤርትራ ምድሓን ካብ እግዚአብሔር እዩ ዝመፅእ ናይ ኤርትራ ድሓንን ሰላምን ዕረፍትን ካብ እግዚአብሔር እዩ ዝመፅእ ስለዚ ብግዳም እንታይ ንገብር ኣለና ካብ ኩሉ እዋን ንላዕሊ ናብ ሕልፍኝ ንኣትወሉ ግዜን ሰዓትን ሎሚ እዩ ሕዋተይ ነቢይ ናታን እንተይ ዘይመኽራ ነይሩ ንባትሴባ እሞ ናብ ሕልፍኝ ኣትያ እቲ ንጉስ ዝኣተወላ ተስፋ እንተይ ዘይተዘክሮ ምጠፍአት ሎሙ ድማ ንሕና ናብ ሕልፍኝ ኣቲና እቲ እግዚአብሔር ዝተዛረበና ነገር ከነዘክሮ እንተዘይ ክኢልና ትዝፅበየና ዘሎ ፍሉጥ ነገር እዩ ስለዚ ሎሚ ናብ ሕልፍኝ ክንኣቱ ኣለና እግዚአብሔር ይመስገን ንእቶ ዶ ናብ ሕልፍኝ እዚ እዩ እቲ መልእኽትና ካብ ግዳም ናብ ሕልፍኝ ምእታው እግዚአብሔር ንውሽጠይ መሊእዎ ዘሎ እዚ እዩ ናብ ሕልፍኝ እቶ
ناب حلفني سلا زي أتنا إجزابير ناب حلفني خناتو ززارة بالنازل يا حواتي حاتيات جناي بتخرشان انت دقيسة كي تردع كي تفلتع زمت حاتيات هال مغنياتنا እግዚአብሔር ቃል ክንርኢ ከለና ጸላኢ ምስ ደቀሱ መጪ እንታይ ይገብረሎም ነይሩ ክርዳድ ይዘርአሎም ነይሩ እግዚአብሔር ኣብታ ምድርና ዝዘርኦ ቅድም ኢለ ከም ዝነገርኩኹም እዩ ኣዝዩ ክቡር ዘርኢ እንተኾነ ምስ ደቀስና ጸላኢ መጪ ክርዳድ ዘርኢ እሞ እቲ ዝበቐለ ካልእ ነገር ኮይኑ ስለዚህ ኢሉ እግዚአብሔር ክባርኸኩም ኢሉና ንሕና ግን ኣብ ውርደት ኣለና ኣብ መርገም ኣለና ምንም ጽቡቕ ነገር ዘይስማዓ ምድሪ ምንም ጽቡቕ ነገር ዘይትሪኤላ ምድሪ ሎሚ ምድርና ኮይና ኣላ እዚ እንታይ ይምፅእዎ እንተደኣ ኢልኩምኒ ሓጢኣት ቃል ኣምላኽ ሓጢኣት ውርደት ህዝብታት ምዃኑ ተዛሪቡሎ ቅዱሳን ኣሕዋተይ ሓጢኣትና ከም ንፋስ በቂፁ ኣብ ኩሉ ዓለም ክንዝሮ ክንብተን ገይርና በደልናን ኣበሳናን ጠጥዑሙ ኸሊኡ ኣብ ትሕቲ መርገም ክንነብር ገይሩና ምንም እኳ ንሕና እንተወፃና ናይታ ገዲፍናያ መፂና ዘለና ምድሪ ኣካል ስለ ዝኾንና ኣብታ ምድርቲኣ ዝፍፀም ፍጻሜ ክሕመና ብግዲ እዩ ሎሚ ክንጉህለና ሓዋተይ ክስማዓና ኣለዎ ክስወጠና ኣለዎ ክርዳኣና ክኽእል ኣለዎ ብውሽጥና እንተይዘይጉሂና ብውሽጥና እንተይዘይተሰሚዕና ብውሽጥና እንተይዘይተሰዊጥና ናብ ሕልፍኝ ክንኣቱ ኣይንኽእልን ኢና ሃሌሉያ ኢየሱስ ክርስቶስ ጌታ እዩ ኢየሱስ ክርስቶስ ጌታ እዩ እግዚአብሔር ኣብ ዝፋኑ እዩ ዘሎ እግዚአብሔር ኣብ ቦቱ እዩ ዘሎ እግዚአብሔር ኣብ ቃሉ እዩ ዘሎ ኣይተነቃነቀን እግዚአብሔር ይመስገን እቲ ንዓና ዝበሎ ንማንም ንኻልእ ኣይሂቦን እዩ ጥራይ ንሕና ሕጂ እንታይ ንግበር ንመለስ ናብ እግዚአብሔር ምምላስ ዘድልየና ህዝቢ ኢና ከም ህዝቢ ናብ እግዚአብሔር ምምላስ ዘድልየና ኢና ከም ቤተ ክርስቲያን ከም ማሕበር እንተ ተመለስኩም ሲ ናባይ ደኣ ተመለሱ ኢልና ኣሎ እግዚአብሔር ኣነ ድማ ክምለሰኩም እየ የሕዋተይ እግዚአብሔር እንተ ተመሊስካዮ ይምለሰካ እዩ እግዚአብሔር እንተ ተመሊስካዮ ይምለስ ስለዚ ሎሚ ከም ባትሴባ ብናይ ንስሓ መንፈስ ኮይንና ናብ ውሽጢ ሕልፍኝ ኣቲና እግዚአብሔር ዝተዛረብካዮ ካልእ ብምኽንያት ሓጢኣተይ ግን ዝኸውን ዘሎ ካልእ ስለዚ ምሕረት ግበር ክንብል ኢና እግዚአብሔር ይመስገን ኣሜን ኣሜን ዶ ከም ህዝቢ ትንቡሩኻት ኣሕዋት ምሕረት ዘድልየና ህዝቢ ኢና ካብ እግዚአብሔር ምሕረት ክንቅበል ዝግባአና ህዝቢ ኢና ምሕረት እግዚአብሔር ኣይተዓፅወን ምሕረት እግዚአብሔር ኣቦቱ እዩ ዘሎ እቲ ናይ ምምላስ ግዜን ሰዓትን ግን ሎሚ እዩ ዝኸበረ ተስፋ ሒዝናስ ኣብ ውርደት ኣብ መከራ ኣብታ ምድርቲኣ ዝኸውን ዘሎ ፍጻሜታት ሓደ ብሓደ እንተደኣ ርኢናዮ ልብና ባጓሂ እዩ ዝምላእ ኣሕዋተይ መከራ ስደት ጥሜት መርገም ሞት ውግእ ምብትታን ፋሕምባል እዚ ኩሉ ኣብታ ምድሪ ኣሎ ሕጂ እውን የንጸላሉ ኣሎ
ناتين ناتكمن مملاسكن نزحجي زلو نجر كم زي اللخ قبري خيلي آمين بناتين بناتكمن مملاس أزحجي نسمع زلنا أزحجي نريو زلنا نجر أبكيعو أتجزي أبي هرز تزارو كبر تصفى أبتام درتي أخفت سم كنرينا هاللويا أجزي أبي هر أبوتي إحواتي سلازي لبقولهم كريستيانات بس تصفى زنتدا تأثير اللي غينو على أملاك انتاي زبل أتم بتصفى تأثيركم لا بتعرض انتاي قبرو تملسو أنا دم عدس فجيرة كمل سلكم يلونا زابهر يمسكن زابهر يمسكن سلازي مملاس زدلينا كم بتكريستيان نحنا إينا نايتم مدرنا زخون زلو كل عينة طفقات بقدامنا تحتتي نحنا إينا نخلى عينا لقب حواتي يداونا نبكال عينا وطاوت نسخي تحتاتيت نسخي تحتاتي بتخرسياني تحتاتي تي حواتي بتخرسياني تحتاتي تقبل كله نبتخرسيان هيستنا ملكي تتراي كون كن زارب زلو دك هذا هزوينا تاكيبنا زلنا دك هانتم درينا تاكيبنا زلنا سلازي نتانا إيرترا بتخرسيان عمل كتير نزم الاختزاز الزارة وزلهم انتهي لك على أملا أبرؤسكم انت تفردون يركم أي متخننكم مني سلازي قدامي تحتاتي أنا انت دا أخوينه كملس يزلني بزي قدم أخونت قداموت تحتاتي نحنا انت دا أخوينا كنملس ينازل لنا بزي قدم أخونت قال نطعتات كنرينا خيل كابتي بقدام النت زحتتنا نايك زيابهر قالسي نسخاتكم شو مدري يخم يلنا انا سكنبل شو مدري ايه شو مقرة تدفين تاي واقالو شو مدري يخم كبلنا خلو نايك زيابهر قال نرئسنا حقيقنا نتا مدري مقرة متان كنكونيو شو نتصحل انت تيخايو شو النتو يحقق نتا تصحل قن مقرات يهبا نرئسنا حقيقنا نتا مدري مقرات كنكون نايك زيابهر قال نسخاتكم شو مدريهم إلنا اتحققن بيني حواتي رئسنا سلزفتنا نرئسنا سلننبر شو مدري كنكون اي كالنا أكند طعم مرير أكند زبيب متسيت سلازفرانا نتا مدري أكند نبرخت نمرقم كوينا يالنا زيابهر نسرائيلكم يلوا زبيب كتفري النا تتصبخوها متسيت سلازفراها كترقامي خايلوا كالي ناي زيابهر برهان أوشتنا زبرهالنا سباتنا برهاننا خنا بره زقبعنا سبات أوش تعيش كنبل برهان اللوني نقدر برهاننا خنا برهوس لزي كالنا بتام درس المات كوين الله أبز بيت زول لما برهات انت تستفسي زابيت انتاي مخنت المات برهاننا خنا برهو انت زي كيلنا ها أبصلمات كنبر بقديو صلمات زولدو نقرات دم مال حواتي نعوخ نريينا حجي ميكياس شابعي معرف كاب حدا كساب شو عتقنا نببينا ميكياس شابعي معرف كاب حدا كساب شو عتق أنا كم تفرق أوعي مستقن تبى كم تحرم بتاخ ويني كريم مستقرمة زبلع زللا زي باللي كوين أيامه ويلي زبلع زللا زي باللي كوين أيامه ويلي قدمينا زرزر حساب مقطاوي إذا مصحف زي أب حمشاي كفل زمن استتصحفه مصحفي منفس أملاح
زينبرلو زمن ناي ጸልማት زمن ተባሂሉ ይዝፍለጥ እስራኤል በምክንያት ኃጢያቶም አምርኮ ዝወደቅሉ መንፈስ ቅዱስ ዘይነበረሉ ናይ ጸልማት ጊዜ መሆኑ ምክያስ ኣብቲ ጽሑፍ ባዕሉ ተዛሪቡሎ ስለዚህ ጸልማት ስለዝነበረ ፍቅደ ሓደ እንታይ ኢሉ ዝብላዕ ዘለላ ዘይብለይ ዝብላዕ ዘለላ ዘይብለየሞ ወይለይ ኣብ እስራኤል ናይ ጥሜት ጸገም ወይ ድማ ሽግር ከም ዝነበረ ኢና ንርኢ ካብዚ ክንቅጽል ኢና ንባብ እታ ነብሰይ ተመነየታ በኹሪ ፍረ በለስ እኳ የላን ጻድቕ ካብ ምድሪ ጠፍአ ኣብ ማእከል ሰብ ድማ ቁኑዕ የልቦን ጻድቕ ካብ ምድሪ ጠፍአ ቀዳማይ ሓሳበይ ሓዙነይኹም ጥሜት ኣሎ ብእስራኤል ኣብዚ እዋን እዚ በለስ እኳ በለስ እዛ በለስ ዘይትርከበላ ጊዜን ሰዓትን እዋንን እዩ ነይሩ እቲ እዋን እቲ ስለዚ እንታይ ይብል ኣሎ ወይለይ እታ ካልአይቲ ነጥቢ ድማ ጻድቕ ካብ ምድሪ ዝጠፍኣላ ጊዜን ሰዓትን እዚ ድማ ናይ ቤተ ክርስቲያን ጸገም ክንብሎ ንኽእል በዚ ናይ ሕጂ ኣዘራርባ በዚ ናይ ሕጂ ቋንቋ ጻድቕ ኣብታ ምድርቲያ ዝጠፍኣሉ ዘመን ቀጽል ኣብ ማእከል ሰብ ድማ ቁኑዕ የልቦን ኩላቶም ንደም የድብዩ ነፍስ ወከፍ ንሓዉ ብመርበብ ይሃድኖ ነፍስ ወከፍ ንሓዉ ብመርበብ ይሃድኖ ዘገርም እዩ ኣብዚ ድማ ብምኽንያት እቲ ጸልማት ሲ ንሓድሕዶም ኣብ ዘይተኣማመንሉ ጊዜን ሰዓትን ደረጃን ከም ዝበጽሑ እቲ ሓደ ነቲ ሓደ ክሃድን ከሎ እቲ ሓደ ነቲ ሓደ ክነክስ ከሎ እቲ ሓደ ነቲ ሓደ ከጥፍእ ከሎ ንርኢ ጸላኢ ኣለዎም ግን ብምኽንያት እቲ ጸላኢኦም መን እዩ ብንጹር ዘይፈለጡሉ ጊዜን ሰዓትን እዩ ካብቲ ሕማቕ ዝገብሮ ካልእ ኣዝዩ ክስታይ ዝገብረካ ነጥቢ ነታ ብሕቑፋኻ ተዓርፍ ሰበይቲ እኳ ዘይተኣምነሉ ጊዜን ሰዓትን ናይ እግዚኣብሔር ቃል እንታይ ዲል ሕዋተይ ንሓድሕድኩም እናተነኻኸስኩም ከይትጣፋፍኡ እንታይ ግበሩ ተጠንቀቁ ኢሉ ብጉሩቦ ዝተጓጃጀልሉ ዘመን ብዓልየት ዝተጓጃጀልሉ ዘመን ብነገራት ዝተጓጃጀልሉ ዘመን ናብ ሓድነትን ሕብረትን ፍቕርን ዘይመጽሉ እዋንን ሰዓትን ክንቅጽል ኢና ተጠንቂቆም ክገብርዎስ ኣእዳዎም ንኽፍኣት ድልዋት እየን ኣእዳዎም ንኽፍኣት እንታይ ድልዋት ጽቡቕ ነገር ዘይወጾም ጽቡቕ ምግባር ዘይፈልጡ ንሕማቕ ነገር ዝተዘርግሐት ኢድ ዘላቶም ኣቤት ክንደይ ይኸፍእ እቲ ዘመን ቀጽል መስፍን ሃቡኒ ይብል ፈራድ ከዓ ብረብሓ ይፈርድ መስፍን ሃቡኒ ይብል ፈራድ ከዓ ብረብሓ ይፈርድ ቁኑዕ ፍርዲ ዘይነበሮ ጊዜን ዘመንን ስለዚ ኣርባዕተ ነጥብታት ክንርኢ ንኽእል ኢና ኣብዚ እታ ቀዳመይቲ ኣብ እስራኤል ጥሜት ኣሎ እታ ካልአይቲ ጸገም ናይ ቤተ ክርስቲያን ኣሎ ምክንያቱ ብታ ምድሪ ጻድቕ እንታይ ይኸውን ኣሎ ይጠፍእ ኣሎ ጻድቕ ይስደድ ኣሎ ጻድቕ ይእሰር ኣሎ ጻድቕ ይሃድም ኣሎ እታ ሳልሰይቲ ንሓድሕዶም ዘይተኣማመንሉ ጊዜን ዘመንን ነይሩ ንሓድሕዶም ይነኻኸሱ ንሓድሕዶም ይጠፋፍኡ ኣብ ሓድሕዶም ምትእምማን ኣይነበረን ሻራን ምፍልላይን ዝነበረሉ ዘመን ኣነ ናይ ጳውሎስ ኣነ ናይ ኣጵሎስ እናተባሃሃሉ ንሓድሕዶም ዝፈላለይሉ ዝነበሩ ዘመንን እዋንን ትራብዓይ ዓብ ነጥቢ ድማ ፍራዲ ብረብሓ ይፈርድ ኣብዚ ድማ ናይ ፖለቲካ ጸገም
ناي منجست تصقم نيروهم امبار قدساني حواتي حاتياتنا ጸልማት ኣብ ምድርና ኣምጪኡ ጸልማት ወሊድዎም ዘሎ ነገራት ድማ እዞም ሕጂ ሓደ በሓደ ኣብ እስራኤል ዝነበሩ ኣብ ምድርና ክፍጸሙ ብዒንትና ንርኢ በእዛና ድማ ንሰምዕ ኣለና እሞ ኸዳ ንመለስ ኣሕዋተይ ኣብ ከምዚ ዓይነት እዋንን ሰዓትን ሚክያስ ዝተባህለ ናይ እግዚኣብሔር ሰብ እንታይ ኢሉ ሓቂ እዩ ኢልዋ ነታ ጸላኢቱ ነታ ጸላኢቱ ዘይኮነ ነቲ ዝኸውን ዘሎ ኩሉ ነገር ሓቂ እዩ ኣብ ጸልማት እየ ዘለኹ እንተኾነ ግን እግዚኣብሔር ብርሃነይ እዩ ኣነ ናብ ኣምላኽ ምድሓነይ እጥምት ብኣምላኽ ምድሓነይ ተስፋ እገብር ኣለኹ እንተ ተመሊሰስ ኣምላኸይ እንታይ ክገብረኒ እዩ ክሰምዓኒ እዩ ሃሌሉያ አሜን ጸልማት እንተሃለወ ንሱ ተቐንጢጡ ብርሃን ክመጽእ እዩ ሃሌሉያ አሜን በኣይ ኣይ ትተሓጐሲ በቲ ዝኸውን ዘሎ ኣይ ትተሓጐሲ እገርመኒ ነይሩ ዓንተ ወይ ክንዝምር ከለና መዘምራን እግዚኣብሔር ይባርኽኩም ሓውና ዳዊት እግዚኣብሔር ይባርኽካ ጽቡቕ ዝኾነ ናይ ኣምልኾ ግዜ ነይሩ ውድቀትና ዝምነዩ ጸላእትና ኩሎም ሕቆኦም ሂቦምና ጭሮኦም ደጊሎም ከሃድሙ ብዓይንትና ክንርኢና ሃሌሉያ ኣሜን ኣሜን ዶ ንሕና مستملسنا بتخرسيان مستملست كم بعد شيبة ناب حلفني مساعتنا እግዚአብሔር ነተዝበለና ሽዑኹ ገብረ እግዚአብሔር ይመስገን አሜን ስለዚህ ከም ቤተክርስቲያን ቀዳመይቲ ተሐተቲ ሙኻና በዚ ሕጂ ክገልጾ ዝጸናሕኩ ነጥብታት መረጋገጽ ክንረክብ ንኽእል ኢና ካሊ እግዚአብሔር ባዕሉ ኣብ ሆሴዕ 5 ካብ ፍቅዲ 1 ክሳብ ፍቅዲ 4 ዘሎ ብምኽንያት ውድቀት ናይ እስራኤል ብቀዳምነት ካህናት ከም ዝሕተቱ ብኻልኣይ ደረጃ እቲ ህዝቢ ከም ዝሕተት ኣብ ሳልሳይ ደረጃ ድማ ነቲ ንጉስ ከም ዝሓቶ ተዛሪቡ ብውድቀትን ውርደትን ናይ ሓንቲ ምድሪ ቀዳሞት ተሓተቲ ካህናት እዮም ቀዳማይ ተሓታቲት ቤተክርስቲያን ይሕዋተይ ኣነ ንስኻትኩም ካህናት ኢና ብድሕሪና እቲ ህዝቢ ዝሕተት ብድሕሪ እቲ ህዝቢ ድማ እቲ ንጉስ ይሕተት ሎምን መን ላግበሉ ንህሉ ኣዕዳውና ናብ መን ኢና ነወጣው ደለና ፈውስ ክመጽና ምድርና ንነሳሕ ንመለስ ኣሕዋተይ ንጽድቂ ፈቲና ንዓመፃ እንተደኣ ጸሊእናዮ እግዚአብሔር ክምለሰና እዩ ረሲእ መገዱ ዓመፀኛ ድማ ሓሳቡ ይሕደግ ናብ እግዚአብሔር ይመለስ እግዚአብሔር ድማ እንታይ ክገብሮ እዩ ክምሕሮ እዩ እግዚአብሔር ድማ ክሰምዖ እዩ እግዚአብሔር ይመስገን ካሊ ብጣዕሚ ዝገረመኒ ኣብ ሆሴዕ 4 መታን ክስማዓና መታን ክንጉሂ ነዚ ጥቕሲ ዝኸንብበ ዋሂ ኣምላኽ እንተደኣ ኩሂና ንንስሓ ዝተዳለወ ልቢ ክህልወና እዩ ንምምላኽ ዝተዳለወ ልቢ ክህልወና እዩ ሆሴዕ 4 እስክነንብብ ሆሴዕ 4 ካብ ፍቅዲ 1 ክሳብ ፍቅዲ 4 ክነንብበ ኢና ሆሴዕ 4 አቱም ደቅ እስራኤል ቃል እግዚአብሔር ስምዑ ሓቅን ሳህልን ፍልጠት አምላኽን ኣብቲ ሃገር ይበሉሞ እግዚአብሔር ምስቱም ኣብቲ ሃገር ዝነብሩ ዘለዉ ነገር ኣለዎ እንታይን የለን ሞይሉ ሓቅን ሳህልን ፍልጠት አምላኽን ኣብቲ ሃገር የልቦንሞ እግዚአብሔር ምስቲ ሃገር ዝነብሩ ዘለዉ ነገር ኣለዎ ይሕዋተይ ሓቅን ፍልጠትን ሳህላ አምላኽን ኣብታ ምድርቲያ የለን ሞ እግዚአብሔር ምስቶም ኣብኣ ዝነብሩ ነገር ኣለዎ ምስቶም ኣብ ምድርና ዝነብሩ ማንም ካልእ ሰብ ነገር የብሉን እግዚአብሔር እዩ ምሳና ኣብ ነገር ኣትዩ ዘሎ ኣሕዋተይ እግዚአብሔር ኣብ ነገር እንተደኣ ኣትዩ ምሳኻ ድማ ዳዊት አንብቦ መርገምን ሓሶትን ቅትለትን ስርቅን መንዝርናን ገነነ ደም ንደም ተጸናበረ ስለዚህ
هاجر كتحزن اتوما بقى زنبر كلاتهم مس أراويت مرر عواف سماي كحللو عسى بحرون كودهم يحواتي بمخنيات حاتياتنا مناسيات أبزي فلتو بركان أبزي فلتو سهران قلب أراويت كوينم قلب عواف سماي كونو نرى لنا أبزي فلتو بحرن قلياتن درار عزا كونو نرى لنا حواتي كيف نسعى نملس حواتي أي رأخونا يسمعكم دينا خنبل عب بحر يخطف هزبنا قلب أراويت كخون هزبنا أي سمعكم أي رأخون دينا نبل دلنا تبسمي زتسمي هزبي تحت انت بله قصي انت دلي خاب كفو من قد دما انت تملسه شعو انا كسمعي نمدرم كفو سلومي نحاتياتهم دما يقرأ كبل اللومي لنا يحواتي من السحا نابحل في نينئتو مدرنا كتفوس مكرا كبقع مقدرة كبقع وردت كبقع طميت كبقع سدت كبقع فح مبال مبتتان كبقع حواتي እግዚአብሔር ንውግእ ክሳዕ ወሰን ምድሪ መወዳእታ ክገብረሉ ታሪክ ምድርና ክልውጦ እግዚአብሔር ንጸሊ ንመለስ ናብ እግዚአብሔር كلاتنا بنسحة ناب እግዚአብሔር ክንምለስ ይደሊ ያለኹ ንመለስ ኣሕዋተይ ኡይ ንበል ኣብ ቅድሚ እግዚአብሔር እንተ ዘይተነሲሕካ ፅባሕ ካለ ኣሎ صباح كالي الله حواتي تيزي تنسيحنا صباح كالي كخوني لو من تيزي تمليسنا يا كل بالو مسينة تذهب كانا خبور قال تسفى ذكرن والله أتاك زي أبهر زبل كانا خالي نخونا زلنا دم خالي يسكن بالله حواتي حاتياتين حاتيات هزبين إلو نهمية حاتياتنا حاتيات هزمنا تأمين ناس كنا بإግዚአብሔር نملس اسكي خبز لنا يا خلاتنا انتس امه داونا العلنا او إلنا أبقد ما أملاك نصلينا اسكي دا دحري كنصلينا كلاتنا واملاك كم سهلخا محارنا كم تعابي يرحرحيخا أبسانا دمسسو وإግዚአብሔር ازم مدرنا زخون زلو نقر بمخنيات بدلي بدل هزبي بمخنيات حاتياتي حاتيات هزبي امه واملاخ نابخان من لسالنا يقرب لنا بدلنا كاينا محارنا وردت ياكل مكرا ياكل سدت ياكل مبتتان ياكل موت ياكل شقرنا يبكع تاريخنا خلوت تزبل كانا خخون نابا خان ملسالنا كم حدا هزبي دمصنا عابيلنا
نابخان ملسالنا محرت قبرلنا آمين زلالماوي قدوس እግዚአብሔር አምላክና نمسكنك كالونا بقالك غيرك سلازي تزاربكانا تمسكن እግዚአብሔር አቦ እትብዛዕባ ምድርና ዝተዛረብካዮ ክቡር ቃል ተስፋ ክፍጸም ናብ ሕልፍኝ ክናቱ ተዛሪብካና ኣለኻሞ ዘላለማዊ ቅዱስ እግዚአብሔር አምላኽ ከምቲ ነቢይ ናታን ንባትሴባ ምስ መኸራ ናብ ሕልፍኛትያ ንንጉስ ዝሃባ ቃል ተስፋ መሰዘከረቶ ንጉስ ድማ ሎሚ ከምቲ ዝበልኩኺ ክገብሮኤ ሃሌሉያ لما عنتي خمت زبل كوخي خقبرئي خمزبلا እግዚአብሔር ናባኻን ምለሳለና ሞ لما عنتي خمت زبل ካልና ክትገብሮ በኢየሱስ ስም ንጽልያለና ካብዛ ሰዓት እዚያ ጀሚሩ እግዚአብሔር ከምቲ ንስኻ ዝተዛረብካዮ ክኸውን ከምቲ ንስኻ ዝበልካዮ ክኸውን መከራና ከብቅዕ እግዚአብሔር ታሪኽና ክልወጥ እግዚአብሔር በኢየሱስ ክርስቶስ ስም ንጽልያለና በኢየሱስ ክርስቶስ ስም ንጽልያለና እግዚአብሔር ናባኻን ምለሳለና ምለሰና ናባኻን ቀርባለና ቀረበና አሜን ከም ትብቃልካ እተን አነ ዝበልኩኹም ጽቡቃት ቃላተይ ክፍጽመልኩም የልካ ኢኻሞ እግዚአብሔር ንምድርና ዝተዛረብካዮ ጽቡቅ ቃል ክትፍጽሞ ስለዝኾንካ ነመስግነካ ኣለና ሃሌሉያ እስክንጎይታ ብጣቕዒትን ብእልልታን ክብረና ሃቦ እግዚአብሔር እሙኒ ሕዋተይ እግዚአብሔር እሙኒ ሕዋተይ ሃሌሉያ እግዚአብሔር ይመስገን እግዚአብሔር በመዓልት ጸበባ ይስማዓኩም ስም አምላኽ ያዕቆብ ልዕል የበልኩም እግዚአብሔር ካብ መቅደስ ረድኤት ደደልኩም እግዚአብሔር ካብ ጽዮን ይደግፍኩም እግዚአብሔር ንመስዋዕት ብልዕኹም ዘበለ ይዘክሮ እግዚአብሔር ንኹሉ ጸሎትኩምን ልማኖኹምን ይፈጽሞ በረከቱን ጸግኡን ረድኤቱን ይብዛሓልኩም ወዲና ለና በሰላም ኪዱ